ኣያ ከሰተ መዓልኩ። ከመይ ትመስላ መጭቋር ቆልዓ፣ እንታ ናይ መን እያ ወሲዳ እዚኣ? ዋ፣ እንታይ ደኣ መዓልኩም እንዳበልኩም ስቕ ትብሉ? ትሓስቡ ዲኹም ዘለኹም? ኣቲ ቆልዓ ቀስ ኢልኪ ዕበይ። ዘረባ ዓበይቲ ትዛረቢ። ውሕልና ተደሊኺ ኸዓ ርኢኺ ካብ ኣዴኽን ካብ ኣሕዋትክን ተማሃሪ። ዋ፣ ኣኺልኪ ከም ኣቦኺ ዘረባ ጥራይ? ዋይ፣ ቆልዓ እንዲኺ ዘለኺ። ኣቦኺ ኣሎ ዶ? ገዛ ገዲፈዮም። መን ዕበለ ኺድ ተዳሃዮ? ኣኺድ ተዳሃዮ እዛ ጓለይ። ብዛዕባ መርዓ ዮሴፍ ምስ ኣደይን ምስ በዓል ርብቃን ይዛረብ ነይሩ። እንታይ ክትብል ዘለኺ እንቲ? እስከ ንገርኒ። ኣንተ ንስኺ ሓደ ሓደ እዋን ተምጽኦ ዘረባ እኮ ባህ እዩ ዝብለኒ። እንታይ ደኣ ሕጂ ዘረባ ዓበይቲ ትዛረቢ ክትብሉኒ ጸኒሕኩም? እዚ ሕቶኹም ድማ ናይ ዓበይቲ እዩ። ለካ። ተዋሕሊሉለይ ድዩ? መጭቋር። ዋይ! መለይ ድማ ብእዛ ገዛና ሕለፍ፣ ሕለፍ፣ ሕለፍ ክትብል ቀንያ ኣላ። እግርኺ ኣክቡ በልዋ፣ ንዮሴፍ ሓወይ ከይተዕብዶ። እዚ ኸ ዘረባ ቆልዓ ድዩ? ዋ፣ ኣንቲ ቆልዓ ዓቕምኺ ዘይትዛረቢ። ኪዲ፣ ኪዲ እስኪ፣ ኪዲ፣ ኪዲ ነቦኺ ተዳሃዮ። መን ተዳሃየኩም ክብሎ? ኣነ ኸ